ናይ ሎሚ ጋሻና ስነ ጥበባዊ ሄኖክ ተኽለ ዋሪ እዩ። ስነ ጥበባዊ ሄኖክ ተኽለ ኣብ 1999 እዩ ሄይሉ ናይ ስነ ጥበብ ሞያ ፈሊምዎ። ኣይጸንሐን ድማ ኣብ ዋሪ ዩት ባንድ ኣባል ብምዃን ካብ 1999 ክሳብ 2011 ዝተፈላለየ ስነ ጥበባዊ ስርሓት ናብ ህዝቢ ኣቕሪቡ ኣሎ። ገለ ኣብነታት ንምጥቃስ፣ ሽልማት ዛግረ፣ ፈስቲቫል ሳዋ፣ ሃገራዊ ፈስቲቫል፣ መሬት መጻሕፍትን ካልእን ክጥቀስ ይከኣል። ኣብኡ ጥራይ ከይተሓጽረ እውን እቲ ኣብ 2009 ናብ ህዝቢ ክቐርብ ዝጀመረ ዋሪ ዝብል መደብ ክሳብ 2011 ንጡፍ ኣባል ብምዃን ዝተፈላለየ ስራሓት ናብ ህዝቢ ኣቕሪቡ እዩ። ኣብ ተኸታታሊ ፊልምታት ምስ እንመጽእ፣ ኣብ 2003 ኣብ ኤሪ ቲቪ ብተኸታታሊ ትፍኖ ዝነበረት ጾር ኩልና እትብል፣ ኣብ 2015 እታ ንመጀመርያ ግዜ ኣብ ናይ ዩቱብ ፕላትፎርም ናይ ትግርኛ ተኸታታሊት ፊልም ብምዃን ክትፍኖ ዝጀመረት ፍቕሪ ሎሚ ቅነ፣ ኣብ 2018 ድማ ኣያ ሰብ ዝብላ ተኸታታሊ ፊልምታት ናብ ህዝቢ ኣቕሪቡ ኣሎ። ኣብኡ ጥራይ ከይተሓጽረ፣ ኣብ ኮሜዲስ ምስ ንመጽእ እውን ንዓኺ ዝጥምት ወይልኡ እትብል ፓንቶማይም ኮሜዲ ናብ ህዝቢ ኣቕሪቡ። ብኡ ጠጠው ከይበለ፣ ኣብ 2013 ምምልላእ እትብል ናብ ህዝቢ ጌና ዘይቀረበት ኮሜዲ ክሰርሕ እንከሎ፣ ኣብ 2014 ድማ ተፈጥሮይ፣ ብርቱዕ ዋርድያ ዝብላ ክልተ ሜሎ ድራማስ ናብ ህዝቢ ኣቕሪቡ። ኣብ 2020 ድማ ፓሮናያ ትብል ኮሜዲ ናብ ህዝቢ ኣቕሪቡ ኣሎ። ስነ ጥበባዊ ሄኖክ ኣብዚ ከይተሓጽረ፣ ኣብ ምጽሓፍን ምእላይን እውን ሓያል ኣበርክቶ እዩ ዘለዎ። ገለ ኣብነታት ንምጥቃስ፣ ኣብ 2015 ክትፍኖ ዝጀመረት ፍቕሪ ሎሚ ቅነ እትብል ተኸታታሊት ኮሜዲ፣ ከም ተዋሳኣይ ጥራይ ዘይኮነ፣ ከም ካስት ዳይሬክተር ብምዃን እውን ነጢፉ እዩ። ኣብ 2017 ሞዴል እትብል ድራማ ጽሒፉን ኣልዩን ናብ ህዝቢ ኣቕሪቡ። ኣብ 2018 ድማ ትብላዕ ኣላ፣ ከምኡ እውን ትኪ ዝብላ ኮሜድያዊ ስርሓት ጽሒፉን ኣልዩን ናብ ህዝቢ ኣቕሪቡ እዩ። እዚአን ክልተ ኮሜዲስ ድማ ልዕሊ 1 ሚልዮን ዝኾነ ህዝቢ ተዓዚብወንን ኣድናቖቱ ገሊጹለንን እዩ። ኣብታ ኣብ 2019 ዝተዘርግሐት ዋርዋርታ ትብል ድራማ ድማ ከም ተሓጋጋዚ ኣላይ ብምዃን ተሳቲፉ። ኣብ 2020 ድማ ኣብ ምዕባይ ኣፍልጦ ናይ ህዝቢ ብዛዕባ ኮቪድ-19 ዓቢ ተራ ተጻዊቱ እዩ። ኣብ 2021 ድማ ብትኽ ትብል ድራማ ጽሒፉን ኣልዩን ናብ ህዝቢ ኣቕሪቡ ኣሎ። ስነ ጥበባዊ ሄኖክ በዚ ጥራይ ከይተሓጽረ፣ ስታንድ ኣፕ ኮሜዲስ እውን ኣብ 2014 ምስ ስነ ጥበባዊ መርሃዊ ወልዱ ብምዃን ናብ ህዝቢ ኣቕሪቡ። ኣብ ጥሪ 2015 ድማ ናይ ውልቁ ገንዘብ እትብል ስታንድ ኣፕ ኮሜዲ ናብ ህዝቢ ዘርጊሑ እዩ። ስነ ጥበባዊ ሄኖክ ወሃ ዘበለ ኣላይ መድረኽ ከም ምዃኑ ምስክር ዘድልዮ ኣይኮነን። እዘን ዝስዕባ ኣብነታት ድማ ገለ ካብቲ ንሱ በቲ ውሕሉል ክእለቱ መድረኽ ኣልዩ ደስ ዘብል ምርኢታት ናብ ህዝቢ ዘቕረበለን ኣጋጣሚታት እየን። ኣብ 2013 ኣብ መደብ ተዓወት ኣብቲ ናይ ፋሽን ሾው መደብ ከም ኣላይ መድረኽ ኮይኑ ሰሪሑ እዩ። ኣብኡ ጥራይ ከይተሓጽረ፣ ኣብ ኤርትራ ካብ ዝተዳለዋ ብርክት ዝበላ ናይ ፋሽን ሾው መደባት እተን ዝበዝሓ ስነ ጥበባዊ ሄኖክ እዩ ናይ መድረኽ ኣላይ ብምዃን ዕዙዝ ተራ ተጻዊቱ። ኣብ መወዳእታ 2018 ናይ መቐበሊ ሓድሽ ዓመት 2019 ኣብ ባሕቲ መስከረም ዝተኻየደ ስነ ጥበባዊ ምርኢታት እውን ስነ ጥበባዊ ሄኖክ እዩ ነቲ መድረኽ ኣልይዎ። መበል 29 ሃገራዊ መዓልቲ ናጽነት ኣብ ዝተኻየደ ውድድር ኣብ መንጎ ስፖርታውያን እውን ስነ ጥበባዊ ሄኖክ እዩ ነቲ መድረኽ ኣልይዎ። ኣምሳያ ዝህርኩት ጻዕሩ ስነ ጥበባዊ ሄኖክ ብርክት ዝበሉ ሽልማት ዓቲሩ እዩ። ገለ ኣብነታት ንምጥቃስ፣ ብምኽንያት በዓል ናጽነት ዝተኻየዱ ኣብ 2017 ከምኡውን 2018 ዝተኻየዱ ውድድር ናይ ስታንዳፕ ኮሜዲ ቀዳማይ ብምዃን ዓታሪ ሽልማት ኮይኑ እዩ። ብጭልፋ ካብ ባሕሪ ከም ዝበሃል፣ እዚ ገለ ካብቲ ውሑድ ስነ ጥበባዊ ኣበርክቶ ናይ ስነ ጥበባዊ ሄኖክ ተኽለ ክኸውን እንከሎ፣ እታ ናይ መጀመርታ ተመክሮኡ ግን እንታይ ትመስል ከም ዝነበረት ባዕሉ የዕሊሉና ነይሩ። ናብ ስነ ጥበባዊ ሄኖክ ተኽለ ዋሪ ከብለኩም። እወ፣ እታ ቀዳመይቲ ተመክሮይ ኣብ 1999 ዓመተ ምህረት እያ ነይራ። እዚ ሳታየር ኮሜዲ ንብሎ ማለት እዩ። ሓጻር ኮሜዲ ሰሪሐ። ናቶም ስድራ ቤት ወዶም ኮይነ ኣብቲ ሰዓት ወዲ 6 ዓመት ኣለኹ። ሓረዳይ ትብል ኮሜድያ። እቲ ዛንታኣ ድማ፣ እቶም ስድራ ቤት ድኽነት ኣለዎም። ኣውደ ዓመት እውን ኣይዝክርዎን እዮም። ማለት ዝሕረድን ገለ ዝኾነ ነገር ስለ ዘየለ። ሃንደበት ሓራዳይ ለይቲ መጺኡ ክሓርድ ድኩሕኩሕ፣ ድሓርደና ሰብ መጺኡ ኢላ ፋሚሊ ኣብ ዳዕራዕ ከላ ዝግበር ዛንታ ተዘንትያ። ነብሲ ይምሓሮ፣ ዓቢ ስነ ጥበባዊ ክብሮም ጫዳ፣ ከም ኣቦይ ኮይኑ ሰሪሑ፣ ወላ ኣብ ኣልያ እውን ናቱ እያ። ሰናይት ሓጎስ ከኣ ከም ኣደይ ኮይና ሰሪሓ ማለት እዩ። እዚ ስእሊ እቲ ሮል፣ እቶም ስምዒታት ናይቲ ፍርሒ ኣብቲ ሰብኣይ ኮይኑ እዩ ዝንተሎ፣ ኣብታ ሰበይቲ በቃ ልክዕ ከምኦም ድማ እቲ ህፃን ከዓ ድፈርሖ ፈራርሓ ማለት እዩ። ሽዑ መጀመርታ ናይ ካሜራ ተመክሮይ ስለ ዝኾነ፣ እታ ካሜራ ንኸይፈርሕ ወይ ገለስ ሻቕሎት ነይሮም እቶም ክሩ ማለት እዩ። ስቤ እዩ ዝስእላ ነይሩ፣ ኣለም ስብሃት ስቤ። እንታይ ይብለኒ ከም ኣማራፂ፣ ኣብ ሓንቲ ሳይድ ሲ ንወድቕ ገለ ኢና፣ እቲ ማዕፆ ገልጠምጠም ሰለስ ብሓንሳብ ፃሕ ኢና ንወድቕ ገለ ኣሎ። ሕጂ ድሕሪ ሜይቢ ዝስሓቕ መፂእካ ገለስ ምስ ወደቕካ ኣብኡ ንመሬት ኣብ ትገብረሉ ገፅካ ከይረአ ሽዑ ትስሕቕ ገለ ኢሉ። ሳክት ዳርጋ ከም ሮል ወሲደያስ ደኒነ ፍሽኽ ኢለ ከለኹ ቀፂለ እያ። ወላ ሓንቲ ሰሓቕ ዘይመፀኒ ገለ ከሎ ማለት እዩ። እወ፣ ፅልዋ ኣለዎ እንዶ። ሕጂ ኮንካ ትሓስቦ ከለኻ እኮ ፅልዋ ክህልዎ ከም ዘይክእል ገለ ኢኻ ትሓስብ። ሽዑ ግን ቀዳማይ ተመክሮኻ እዩ። ዓብዪ ስራሕ ዝሰራሕካ እዩ ዝመስለካ። ሽዑ ዳሕራይ ወላ ኣብቲ 99፣ ኣብቲ ሰፕተምበር፣ ኣብቲ ወርሒ 9 ከባቢ ንቀዳማይ ክፍሊ ምጀመርና ምስ መምህር ኤፍሬም ፍቓዱ ተላልየ ወላ ክጅምር ከለኹስ፣ እቶም መሳቶይ ኣብቲ ዕድመ ናተይ ዘለዉ ዝሰርሑ ዘለዉ ሓደሽቲ እዮም። ኣነ ግን ገዲም ተዋሳኢ እየ ንዕኦም ኣብ ርእሰይ ማለት እዩ። ርዲኣኒ? ሕጂ ዝታት ነይሩ እቲ ነገር ዘይምፍላጥ ገለስ ተመክሮ ኣለኒ ኢልካ ኩሩዕ ኮይንካ ንሓደ ስራሕ ንክትሰርሖ ገለ ሓጊዛ። ሕጂ ካብ ብህፃነይ፣ ደሓን ውዑይ ገለ እየ። ሕጂስ ኣዝየ ዝሑል ገለ እየ ኮይኑ ምስቲ ዝነበርኩ። እቲ ናይቲ ክውስኸሉ ዝኽእል ነገር ኣብቲ ድርሰት ማለት እዩ፣ ኖርማል ኮይነ ክዋስኦ ዝኽእል ገለ ፀገም ኣይነበሮን። ብዛዕባ እቶም ዕቤት ናይቶም ምሳይ ዝሰርሑ ዘለዉ ግን በዓል ጫዳ እዮም፣ በዓል ሰናይት ሓጎስ ገለ ከብደይ ይብላኒ፣ ብዛዕባ ዝሰርሑ ሓንቲ ይኮኑን ንዓይ ማለት የለን። ንቑሕሲ ይኮንኩን፣ ማስ ንእሽተይ እየ ብሰዓት። ዳሕራይ ሽዑ ዝዝከረኒ ኣብ 2002 ሲ፣ ናይ 2012 ዝተሰርሐት ስራሕ ነይራ፣ ናይ ብኤፍሬም ካሕሳይ ወዲ ኳዳ ዝተሰርሐት ስራሕ። ኣብኡ በዓል ንፍታሌም ገለ እዞም ምስ ማይናስ ዝሰርሑ ህፃውንቲ እዮም ሰሪሖማ። ቅድሚኡ፣ ቅድሚ 10 ዓመት ግን ኣነ ህፃን ኮይነ ነቲ ሮል ንክሽፍንሲ መፅየ ነይረ። እታ ስራሕ ሲ 10 ዓመት ገለስ ጠጠው ኣቢልዋ ነይሩ ኳዳ። ሕጂ ሽዑ ናብቲ ትሬኒንግ ክመፅእ ከለኹ ዶንጌ መፅየስ ቀሊዕኒ። ብጣዕሚ ኣገሪሙኒ። እዚ ሰብኣይ ሲ ይርድኦ ድዩ? ንመን እዩ ዝሃርም ዘሎ? ንሄኖክ እኳ። ማስ ናይ 3 ዓመት ገለ ተመክሮ እንድዩ ዘለኒ። ንሓደ ሰለብሪቲ ሃሪሙስ ከምዚ ሜይቢ እሱ ሓደ ሰብ ዝሃረመ ስለ ዝኸውን፣ ግን 3.5 ኢና ነርና ሽዑ ፖፑሌሽን፣ 3.5 ሚልዮን ህዝቢ እዩ ተሪፉ ዘሎ ገለ ኢለስ ነብሰይ ማራ ስቕ ኢለ። ሕጂ ዳሕራይ ግን እርደአካ ምሽ ኣሎ። ካልኦት ዓበይቲ ቴሌቪዥን ትሪኦም ተዋሳእቲ ገለ መፂኦም ገለ ክቋየቑ ገለስ፣ ንዓይ ነብሰይ ወላ ሓንቲ ይበፅሓ ክሰለ ሻሻ ትመልሳ። ብጣዕሚ። ኣዝዩ እምበር ከምዚ ልክዕ 99 ጥራይ ኣይኮና ንዕልል። ክሳብ እቲ መጀመርታ ዝነበሩ ዓመታት፣ ብዓብዩ ነቲ ሕጂ ከም ናተይ ፊልድ ኢለ ዝሰርሖ ዘለኹ ስታንዳፕ ኮሜዲ፣ ቅድሚ ሕጂ እውን ኣብ ገለ ኢንተርቪዋት ገሊፀ ነይረ። ዝተዓወትኩሉ ማለት እዩ። ናይ ኣብ ፌስቲቫል፣ ናይ ኤክስፖ ዝተኻየደስ ቀዳማይ ዝወፃኹሉ ንዕኡ ኣዝዩ መሰረት ኮይኑ፣ ከም ዝበልኩኻ ዋዕ ነይሩ። ንዓይ ብዘይርድእን መንገዲ ስታንዳፕ ኮሜዲ እንታይ እዩ ንቕሓት ናይቲ ሞያ ኣብ ዘይነበረኒ ግዜ ስለ ኮንፊደንስ ወፅየ ኣብ ቅድሚ ብዙሓት መሳቶይ ገለ ስለ ዘዕልሎም ነበርኩ። ከይተረድእኒ ካብ ሽዑ ሰሪሐሉ ማለት እዩ። ከም ሓደ ቀዋሚ፣ ፎርማል ስታንዳፕ ኮሜዲ ዘይኮነስ ብዝተፈላለየ ናይ ኤፍሬም ፍቓዱ ዝብለና ነይሩ ግጥምታት፣ ናይ ኢሚቴት ምግባር ናይ ዓበይቲ ሰለብሪቲ ሰባት ገለ እንዳገበርካ ገለስ ሓደ ፎሎው ዘለዎ ነገር ጠርኒፈ ንክኣቱስ ኣኽኢልኒ። ሶ ዛት ናይ ሽዑ መሰረት እዩ ኢለ ይሓስብ ኣነ። ኦኬ። መጀመርያ ከምዚ ኩሉ ግዜ ንሰምዓ ኣባህላ ድሕር ፅዒርካ ዘይብፃሕ ነገር የለን፣ ገለ ትብል። ከም ቃል ክትሰምዓ ከለኻ ሓንቲ ኖርማል ትመስል። ክሳብ መዓስ እሞ ገለ ሜይቢ ይብለኒ ህሉ ኾን ኣብዛ ቃል እዚኣ እቲ ዝርኢ ዘሎ ክሳብ እታ ትብፃሕ እሱ እዩ እቲ መሰናኽል ዝበሃል። እቲ መሰናኽል ብዕላል ጥራይ ይኹንካሲ እቶም ኣብ ግብሪ ትገብሮም ዘለኻ እዩ መሰናኽል። ድሕር እቲ ናይ መጨረሽታ፣ ዓቕምኻ ኣወፊኻ ብቕኑዕ ልቢ ማለት እዩ። ድሕር ተበጊስካ ከዓ ዘይብፃሕ ነገር የለን ኢለ እየ ዝሓስብ። ናይ መጨረሻ ስራሕ ክመስል። እምበኣር እዚ ዝጸንሐ ዕላል ምስ ስነ ጥበባዊ ሄኖክ ተኽለ ዋሪ ኣብዚ ተዛዚሙ ኣሎ። እዚ ጥራይ ዘይኮነ ናይ ሎሚ መደብና መዕጸዊት ናይ ቀዳማይ ወቕቲ ወይ ናይ ቀዳማይ ሲዝን ናይዚ መደብ እዩ። ኣብ ዝመጽእ ዘሎ ወቕቲ ካልኦት ኣጋይሽ ሒዘልኩም ክመጽእ እየ። ክሳብ ሽዑኡ ሰናይ ቅነ።